ዕዙዝ ሰላምታና ተቐበሉ። ናይዛ ዩቱብ ቻነል ተዓዘብቲ ከመይ ጸንሑ? ነዚ እዋን ዘደለናዮም ዜናታት ሒዘልኩም ቀሪባ ኣለኹ። ንምክትታልኩም ብኽብሪ ዕድም። ክቡራት ሰማዕቲ፣ ብርክት ዝበሉ እዋናዊ ሓበሬታታት ናብ ዩቱብ ምስ ዝጸዓኑ ኣቐዲሙ መልእኽቲ ወይ ድማ ኖቲፊኬሽን ንኽበጽሓኩም፣ ዜናታት ብዋኑ ክትከታተሉን ነዛ ዩቱብ ቻነል ሰብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ። ኤርትራን ባንክ ልምዓት ኣፍሪካን ስትራቴጂካዊ ስምምዓት ዳግማይ ከም ዘሐደሱ ተገሊጹ። ጉጅለ ልኡኽ ባንክ ልምዓት ኣፍሪካ ካብ 15 ክሳብ 17 ሚያዝያ 2026 ኣብ ኤርትራ ላዕለዋይ ደረጃ ናይ ስራሕ ምብጻሕ ከም ዘካየደ ኣብ ወግዓዊ መርበብ ሓበሬቱ ኣፍሊጡ ኣሎ። እቲ ዑደት ኣብቲ ኣብ እምነት ግብራውነት ዝተመስረተ ዝምድና ክልቲኦም ወገናት ዘተኮረ ኮይኑ፣ ንቐጻሊ ወፍርታትን ልምዓታዊ ስራሕትን ሓድሽ ምዕራፍ ዝጸረገ ምዃኑ ተገሊጹ ኣሎ። እቲ ባንክ ልምዓት ኤርትራ ኣብዚ እዋንዚ ብሰንኪ ድሩት ዓቕሚ ምምንጫው ጸዓት ከቢድ ናይ ኤሌክትሪክ ቅልውላው ተሕልፍ ከም ዘላ ቅድሚ ሕጂ ጠቒሱ ነይሩ እዩ። ባንክ ልምዓት ኣፍሪካ ነዚ ብድሆ ኣብ ኤርትራ ጥራሕ ዘይኮነ፣ ኣብ መላእ ትሕተ ሰሃራ ኣፍሪካ ከም ሓደ ዓቢ ስትራቴጂካዊ ዕንቅፋት እዩ ዝርእዮ። ኣብ ትሕቲ ሰሃራ ኣፍሪካ ኒው ዲል ኦን ኢነርጂ ፎር ኣፍሪካ ብዝብል መደብ ክሳብ 2030 ንኹሉ ማሕበረሰብ ጸዓት ንምብጻሕ ይሰርሕ ምህላዉ ይፍለጥ። ኣብ ኤርትራ እቲ ቀረብ ጸዓት ብመርበብ ካብ ዝተኣሳሰሩ መደበራት ሓይሊ ኤሌክትሪክ ሒርጎግን በለዛን 22 ሜጋዋት ተወሳኺ ዓቕሚ ዝተተኽለሉ፣ ከምኡውን ብነናተን ጀነሬተራት ከም ተሰነይ፣ ባረንቱን ዓዲ ቀይሕን እዩ ኣገልግሎት ዝህብ። ነዚ ንምቕያር እቲ ልኡኽ ድሮ ኣገልግሎት ጀሚሩ ዘሎ ናይ 30 ሜጋዋት መመንጨዊ ጸሓያዊ ጸዓት ደቀምሓረ ብኣካል ተዓዚቡ ኣሎ። ብተወሳኺ ኣብ ተሰነይ፣ ባረንቱ፣ ከርከበትን ሓደስቲ መመንጨውቲ ጸሓያዊ ጸዓት ንምትካል ዘኽእል ስምምዕ ከም ዝተበጽሐ መርበብ ሓበሬታ እቲ ባንኪ ኣረጋጊጹ ኣሎ። እቲ ላዕለዋይ ደረጃ ዝተብሃለ ዘተ ኣብ ምምሕያሽ መጓዓዝያ መሰረተ ልምዓት ዘተኮረ ምንባሩ እውን ተሓቢሩ ኣሎ። ብመሰረት እቲ ባንኪ ዘውጽኦ ጸብጻብ፣ ኣብ መንጎ ምጽዋዕን ተሰነይን ዝዝርጋሕ ኣውራ ጎደናን ፕሮጀክት ልምዓት ኣገልግሎትን ገማግም ባሕሪ ዘሎ ምዕባለታት እውን ገምጊሙ ኣሎ። እዚ ወፍሪ እዚ ኣካል ናይቲ ባንክ ልምዓት ኣብ መላእ ኣፍሪካ ዘሰላስሎ ዘሎ ዞባዊ ናይ ምትእስሳር ስትራቴጂ ኮይኑ፣ ንኤርትራ ምስ ጎረባብቲ ሃገራት ብምትእስሳር ንንግዳዊ ልውውጥ፣ ቁጠባዊ ዕቤት ክሕግዛ ትጽቢት ይግበር። እዚ ዑደት እቲ ባንኪ ኣብ ኤርትራ ንዓመታት ክሰርሓሎም ዝጸንሑ ፕሮጀክታት፣ ብፍላይ ድማ ነቲ ብሰንኪ ለበዳ ኮቪድ ንልዕሊ 24 ኣዋርሕ ተዓናቒፉ ጸኒሑ ዳግማይ ብዝተዓጻጸፈ መንገዲ ዝሰላሰል ዘሎ ፕሮጀክት ምምካት ደርቂ ዘጠቓልል እዩ። ብመሰረት መርበብ ሓበሬታ እቲ ባንኪ፣ ካብቶም ክህነጹ ዝተወጠኑ 21 ሓጽብታት፣ ህንጸቶም ተዛዚሞም ንሓረስቶት ኣገልግሎት ዝህቡ ዘለዉ ንኣሽቱ ሓጽብታት፣ መንእሰያት ኣብ ትካል ቴክኒካዊ ሞያ ዝቐስምዎም ዘለዉ ስልጠናታት ብልኡኻት እቲ ባንኪ ተበጺሖም እዮም። እዚ ኣብ ኤርትራ ዝካየድ ዘሎ ፕሮጀክት ምምካት ድርቂ፣ ኣካል ናይቲ ባንኪ ልምዓት ኣብ ዝተፈላለያ ሃገራት ቀርኒ ኣፍሪካ፣ ከም ኢትዮጵያ፣ ሶማልን ኬንያን፣ ንለውጢ ኩነታት ኣየር ንምምካት ዝገብሮ ዘሎ ተመሳሳሊ ወፍርታት እዩ። እቲ ብዋና ዳይሬክተር ምብራቕ ኣፍሪካ ኣሌክስ ሙቢሩ ዝተመርሐ ልኡኽ፣ ምስ ላዕለዋይ ኣማኻሪ ፕሬዚዳንት ኣቶ ሓጎስ ገብረሂወት፣ ከምኡውን ሚኒስትሪ ፋይናንሳዊ ሃገራዊ ልምዓት ኣቶ ገርግሽ ተኽለማርያም ብምዝታይ፣ ነቲ ኣብ መንጎ መንግስቲ እቲ ባንክን ዘሎ ልዑል ናይ ስራሕ ተወፋይነት ዘርኢ ምዃኑ ገሊጹ ኣሎ። ባንኪ ልምዓት ኣፍሪካ ምስ ትካላት ሕቡራት ሃገራት፣ UNDP፣ ብምትሕብባር ኣብ ኤርትራ ዝካየድ ዘሎ ወፍርታት ንሃገራዊ ኩነታት እታ ሃገር ዘማእኸሉ ውጽኢታውያን ንኽኾኑ ቀጻሊ ድጋፍ ከም ዝገብር ኣብ መርበብ ሓበሬትኡ ደጊሙ ኣረጋጊጹ ኣሎ። ባንኪ ልምዓት ኣፍሪካ ንኣህጉር ኣፍሪካ ንምልዋጥ ሓሙሽተ ዓበይቲ ተልእኾታት ዝተሰምዩ ስትራቴጂያውያን መትከላት ሓንጺጹ ይሰርሕ ከም ዘሎ እውን ኣፍሊጡ ኣሎ። እቶም ቀዳሞት ሰለስተ ተልእኾታት ንኣፍሪካ ብተተካኢ ጸዓት ክትበርህ ምግባር፣ ዘተኣማምን ውሕስነት ምግቢ ብምርግጋጽ ኣፍሪቃውያን ክምገቡ ምግባር፣ ከምኡውን ቁጠባዊ ዕቤት ንምቅልጣፍ ንጽላት ኢንዱስትሪ ምስፋሕ ዝብሉ እዮም። እዚ ድማ ካብቲ ዝተለምደ ናይ ረድኤት ኣተሓሳስባ ወጺኡ፣ ኣፍሪቃውያን ብዓቕሞም ጸዓት ዘመንጭውሉ፣ ንመግቢ ዝኸውን ፍርያት ብዝሒ ዘፍርይሉን ባይታ ንምጥጣሕ ዝዓለመ እዩ። እቶም ዝተረፉ ክልተ ተልእኾታት ድማ ንኣፍሪቃውያን ብመሰረት ልምዓት ንግድን ምትእስሳርን፣ ከምኡውን ብሓፈሻ ዓይነት መነባብሮ ህዝቢ ኣፍሪቃ ምምሕያሽን ዝብሉ እዮም። እዞም መደባት እዚኦም ዶባት ሰጊርካ ብሓባር ብምስራሕ፣ ኣብ ጽላታት ትምህርቲ፣ ጥዕና፣ ከምኡውን ምፍጣር ዕድላት ስራሕ ንመንእሰያት ብምትኳር፣ ነባሪ ሰላምን ብልጽግናን ንምስፋሕ ዘተኮሩ ምዃኖም ተገሊጹ ኣሎ። ብሓፈሻ እዞም ሓሙሽተ ተልእኾታት ሕቡራት ሃገራት ንዝሓንጸጾ ዘየባትኽ ልምዓታዊ ሽቶታት ኣብ ኣፍሪቃ ንምትግባር ከም ቀንዲ ሞተር ኮይኖም የገልግሉ ከም ዘለዉ ተገሊጹ ኣሎ። እዚ ከምዚ ኢሉ እንከሎ፣ ኣብ ኤርትራ ፍሉይ ልኡኽ ሰብኣዊ መሰላት ክቕጽልን ተሓታትነት ክሰፍንን ይግባእ ብዝብል ዘይመንግስታውያን ማሕበራት ጸዊዐን ይርከባ ኣለዋ። ኣብ መበል 62 ስሩዕ ኣኼባ ባይቶ ሰብኣዊ መሰላት ሕቡራት ሃገራት፣ ፍሉይ ልኡኽ ሰብኣዊ መሰላት ኤርትራ ስልጣኑ ክሕደስን ጉዳይ ተሓታትነት ክቕጽልን ዘይመንግስታውያን ማሕበራት ጻውዒት ኣቕሪበን ኣለዋ። እዚ ብ31 ዘይመንግስታውያን ኣህጉራውያን ማሕበራት ብ12 ግንቦት 2026 ዝተጻሕፈ ደብዳበ፣ ናብቶም ኣብ ጀነቫ ዝርከቡ ቀወምቲ ወከልቲ ኣባላት ሃገራት ተዓዘብትን ዝተላእከ እዩ። ኣብቲ ካብ 15 ሰነ ክሳብ 10 ሓምለ 2026 ዝካየድ ስሩዕ ኣኼባ ባይቶ ሰብኣዊ መሰላት ሕቡራት ሃገራት፣ እቲ ባይቶ ንስልጣን እቲ ፍሉይ ልኡኽ ልኡኽ ዘናውሕ ጽኑዕ ውሳነ ከሕልፍ ኣተሓሳሲበን ኣለዋ። እዘን ዘይመንግስታውያን ማሕበራት ቅድሚ መበል 62 ስሩዕ ኣኼባ ባይቶ ሰብኣዊ መሰላት ደብዳበ ንምጽሓፍ ዝተገደዳሉ ቀንዲ ምኽንያት ነቲ ስልጣን ፍሉይ ልኡኽ ንምሕዳስ ዝካየድ ዲፕሎማስያዊ ምንቅስቓስ ንምጽላው እዩ። ከም ዝፍለጥ እዚ ስልጣን እዚ በብዓመቱ ክሕደስ ስለ ዘለዎ፣ እቲ ደብዳበ ነቶም ቆምቲ ወከልቲ ሃገራት ንጹር መርትዖ ንምቕራብ ዝዓለመ ኮይኑ፣ ሎሚ ዓመት ምስ መበል 25 ማእሰርቲ ጉጅለ 15 መበል 10 ዓመት ጸብጻብ ኮሚሽን መርመራን ምግጣሙ ነቲ ጉዳይ ዝያዳ ህጹጽነት ሂብዎ ይርከብ ኣሎ። እዘን ማሕበራት ነዚ ታሪኻዊ ኣጋጣሚ ብምጥቃም እቲ ኣብ ልዕሊ ዲያስፖራ ኤርትራውያን ይካየድ ኣሎ ዝተባህለ ስግረ ዶባዊ ጸቕጢ ኣብቲ ኣህጉራዊ ዘተ ዓብዪ ቦታ ክረክብን ኩነታት ሰብኣዊ መሰላት ኤርትራ ካብ ኣቓልቦ ዓለም ከይወጽእን ይጽዕራ ከም ዘለዋ እዩ ተገሊጹ ዘሎ። እቲ ደብዳበ ኣብ ኤርትራ ብሰበ ስልጣን እታ ሃገር ይፍጸሙ ኣለዉ ዝበሎም ከበድቲ ግህሰታት ሰብኣዊ መሰላት ብጽኑዕ ክኹነኑ እውን ይሓትት። ኤርትራ ነዚ ኣብ ሰብኣዊ መሰላት ኣተኲሩ መርመራ ዘካይድ ወኪል ሕቡራት ሃገራት ካብ ነዊሕ እዋን ኣትሒዛ ክትቃወሞ ምጽንሓ ይፍለጥ። እዚ ናይ ሎሚ ዓመት ውሳነ ኮሚሽን መርመራ COI ሰብኣዊ መሰላት ኤርትራ ናይ መወዳእታ ጸብጻባት ካብ ዝቐርብ 10 ዓመታት ድሕሪ ምምልኡ፣ ፍሉይ ልኡኽ ዝሓለፉን ዝቕጽሉን ግህሰት ንምፍታሕ ዘኽእሉ ስትራቴጂካዊ ኣገባባት ከጽንዕ ክሕተት ከም ዝግባእ እዩ ኣስሚሩሉ። ብተወሳኺ እቲ ደብዳበ ከም ዝሓበሮ፣ ኩሉ ግዜ ኣብ ቀርኒ ኣፍሪቃ፣ ብፍላይ ድማ ኣብ መንጎ ኤርትራን ኢትዮጵያን ዘሎ ወጥሪ እናበኣሰ ኣብ ዝኸደሉ ዘሎ እዋን፣ ኩነታት ሰብኣዊ መሰላት ኤርትራ ኣዝዩ ዘተሓሳስብ ኮይኑ ይርከብ ክብል እዩ ዝገልጽ። ብመሰረት እቲ ደብዳበ፣ ኤርትራ ኣብ መወዳእታ 2025 ንልዕሊ 18 ዓመታት ተኣሲሮም ዝነበሩ ዓሰርተታት ሰባት እኳ እንተፈትሐት፣ ኣሽሓት ዜጋታት ግና ገና ኣብ ዘይሕጋዊ ማእሰርቲ ይርከቡ ይብል። ሎሚ ዓመት 2025 ዓመት ዝመልኡ 11 ሰበ ስልጣን መንግስቲ ኣባላት G15 ንጋዜጠኛታት ብሕትን ዝርከቦም ዝተፈላለዩ ፖለቲከኛታት፣ ጋዜጠኛታት፣ መራሕቲ ሃይማኖት፣ ተምሃሮን ብሓፈሻ ልዕሊ 10,000 ሰባት ብዘይ ፍርዲ ተኣሲሮም ኣለዉ ክብል እዩ ዝገልጽ። እቲ መንግስቲ ኤርትራ ኣብ መወዳእታ ሰዓት 13 እሱራት ንምፍታሕ ዝወሰዶ ስጉምቲ ነቲ ስርዓታዊ ዝኾነ ግህሰት ሰብኣዊ መሰላት ዝፈትሕ ኣይኮነን፣ ንሕቡራት ሃገራት ንምድንጋር ዝተገብረ ቅንዕና ዘይብሉ ስጉምቲ ምዃኑ ስክፍታታት ኣለና ይብል። ኣብዚ እዋን ኤርትራ ኣብ ዓለም ኣብ ዘለዋ 180 ናጽነት ፕረስ ብምዕፋን ኣብ ዝተሓተ መወዳእታ ደረጃ ተሰሪዓ ትርከብ ዘላ ኮይና፣ ካብ መስከረም 2001 ጀሚሩ ኩለን ናጻ ጋዜጣታት መጽሔት ተዓጽየን ከም ዘለዋ እዩ ዝግለጽ። ትካል ዶብ ኣልቦ ጋዜጠኛታት RSF ኣብ ናይ 2026 ጸብጻቡ ከም ዝገለጾ፣ ኤርትራ ንጋዜጠኛታት ካብ ዝኾነ ግዜ ንላዕሊ ሓደገኛን ዕጹውትን ሃገር ኮይና ኣላ ይብል። ሰበ ስልጣን ኤርትራ ነቲ ምስ ቤት ጽሕፈት ሰብኣዊ መሰላት ሕቡራት ሃገራት ፍሉይ ልኡኽ ክህሉ ዝግባእ ዘተ ብምንጻግ ሓቢርካ ካብ ምዕራይ ይቑጠቡ ከም ዘለዉ እውን እዩ እቲ ደብዳበ ዝገልጽ። ኣብ 2025 መንግስቲ ኤርትራ ስልጣን እቲ ፍሉይ ልኡኽ ንምቁራጽ ዘቕረቦ እማመ ብመብዛሕተን ሃገራት 25 ተቃውሞ ኣርባዕተ ደገፍ ውድቂ ምዃኑ ይዝከር። እዘን ዘይመንግስታውያን ማሕበራት ኣብ መወዳእታ እቲ ደብዳበአን ቤት ምኽሪ ሰብኣዊ መሰላት ሕቡራት ሃገራት ጽኑዕ ስጉምቲ ክወስድ እውን ጸዊዐን ኣለዋ። እቲ ቀንዲ ጠለበን ስልጣን እቲ ፍሉይ ልኡኽ ሰብኣዊ መሰላት ኤርትራ ከናዋሕን መንግስቲ ኤርትራ ምስቲ ልኡኽ ብምስራሕ ናብታ ሃገር ክኣቱን ፍቓድ ክህብን ዝብል እዩ። ብተወሳኺ ኣብ ልዕሊ እቶም ኣብ ወጻኢ ሃገራት ዝነብሩ ኤርትራውያን ዲያስፖራ ዝካየድ ስግር ዶባዊ ጸቕጢ ሓዊሱ ኩሉ እቲ ኣብታ ሃገር ዝፍጸም ዘሎ ግህሰታት ብጽኑዕ ክኹነን ኣለዎ ክብላ እየን ሓቲተን ዘለዋ። እቲ ደብዳበ ብከም ኣምኒስቲ ኢንተርናሽናል፣ ሂዩማን ራይትስ ዎች፣ ኣፍሪካን ዲፈንደርስ ከምኡውን ካልኦት ኤርትራውያን ማሕበራት ሓዊሱ ዝተፈረመ ኮይኑ፣ ኣብ ኤርትራ ንዘሎ ጸገማት ንምፍታሕ ቴክኒካዊ ሓገዝ ጥራሕ እኹል ከም ዘይኮነን ዓለም ለኻዊ ጸቕጢ ክቕጽል ከም ዘለዎን እዩ ዝገልጽ። ኣብታ ሃገር ዝኾነ ናይ ናጻ ፕረስ ስለ ዘየሎን ናይ ሓሳብ መግላጺ ዕጹው ስለ ዝኾነን እዚ ጉዳይ ዕዙዝ ኣቓልቦ ማሕበረሰብ ዓለም የድልዮ ክብላ እውን እተን ማሕበራት ይገልጻ። ናብቲ ካሊእ ዜና ምስ ንሰግር፣ ፕሬዚደንት ኣሜሪካ ዶናልድ ትራምፕ ሎሚ ኣብ ገጹ ትሩዝ ሶሻል ኣብ ዘርግሖ ጽሑፍ፣ ኢራን ኣብቲ ኲናት ትዕወት ከም ዘላ ወይ ድማ ጽቡቕ ትገብር ከም ዘላ ዝገልጻ ማዕኸናት ዜና ብትሪ ነቒፉ ኣሎ። እዚ ድማ ከም ክድዓት ከም ዝቑጸር ገሊጹ ኣሎ። እተን ናይ ሓሶት ማዕኸናት ዜና ዝበለን ኢራን ኣብ ልዕሌና ወተሃደራዊ ልዕልና ትረክብ ከም ዘላ ክሕብራ እንከለዋ፣ እዚ ፍጹም ሓሶትን ዘይከኣልን መግለጺ ክብል ገሊጽዎ ኣሎ። ከም ክሕደት እውን ከም ዝቑጸር ትራምፕ ሓቢሩ ኣሎ። ወሲኹ ድማ ንጸላኢ ይሕግዝን ይድግፋን ኣለዉ። ዝገብርዎ ዘለዉ ንኢራን ክህልዋ ዘይግባእ ናይ ሓሶት ተስፋ ምሃብ ጥራሕ እዩ። እዚኦም ኣንጻር ሃገር ውዲት ዝኣልሙ ኣሜሪካውያን ፈራሓት እዮም ክብል ኮኒንዎም ኣሎ። ፕሬዚዳንት ኣሜሪካ ዶናልድ ትራምፕ ነቲ ኣብ መንጎ ኣሜሪካን እስራኤልን ኣንጻር ኢራን ዘካይድኦ ዘለዋ ኲናት መራኸብቲ ሓፋሻት ዘውጽኦ ጸብጻብ ብተደጋጋሚ ዝነቕፎ ኮይኑ፣ ኣብ ዝሓለፈ ወርሒ መጋቢት እቲ ፕሬዚዳንት ማዕኸናት ዜና ብዛዕባ እቲ ኲናት ብሓሶት ይጽብጽባ ኣለዋ ዝብል ክሲ ምውጽኡ ስዒቡ፣ ብሬንዳን ካር ኣቦ ወንበር ናይቲ ብኡ ዝተመዘዘ ፌደራላዊ ኮሚሽን ኮሚኒኬሽን ፍቓድ ፈነወ ናይተን መራኽቢ ብዙሓን ክስርዙ ምዃኑ እውን ኣጠንቂቑ ምንባሩ ይዝከር። እዚ ከምዚ ኢሉ እንከሎ ፕሬዚዳንት ኣሜሪካ ዶናልድ ጄ ትራምፕ ትማል ሰሉስ ናብ ቻይና ቅድሚ ምብጋሱ ኣብ ዝሃቦ ሓያል መግለጺ ኢራን ነቲ ኲናት ኒኩለራዊ መዳበታን ደው ንምባል ኣሜሪካ ዘቐመጠቶ ቅድመ ኩነት እንተዘይተቐቢላቶም ኣሜሪካ እቲ ዝጀመረቶ ስርሓ ክትውድኦ እያ ክብል ኣጠንቂቑ ይርከብ ኣሎ። እቲ ፕሬዚዳንት ካብ ሓበራዊ መደበር ኣንድሪውስ ሜሪላንድ ናብ ፍልይቲ ነፋሪት ቅድሚ ምድያቡ ንጋዜጠኛታት ኣብ ዝሃቦ መግለጺ ኢራናውያን ወይ ቁኑዕ ነገር ክገብሩ እዮም ወይ ድማ ነቲ ዝጀመርናዮ ክንውድኦ ኢና ክብል እዩ ተሰሚዑ ዘሎ። ፕሬዚዳንት ትራምፕ ነቲ ምውሳኽ ወጻኢታት መነባብሮን ዋጋታት ንብረት ኣሜሪካን ነቲ ፕሬዚዳንት እቲ ኲናት ብቕልጡፍ ከብቅዕ ጸቕጢ ይገብር ኣሎ ዝብል ሓሳብ እውን ብትሪ ነጺግዎ ይርከብ ኣሎ። ፕሬዚዳንት ትራምፕ ብዛዕባ ፋይናንሳዊ ኩነታት ህዝቢ ኣሜሪካ ኣይግድሰንን እዩ፣ ብዛዕባ ካልእ ሰብ ኣይግድሰንን እዩ ዝበለ ኮይኑ እቲ እንኮ ንዝዓበየ ስክፍቱ ኢራን ኒኩለሳዊ ኣጽዋር ከይትረክብ ምክልኻል ምዃኑ እዩ ኣስሚሩሉ። ወሲኹ ድማ ልዕሊ ዝኾነ ነገር እቲ ቀንዲ ጉዳይ ኢራን ኒኩለሳዊ ኣጽዋር ክትረክብ ከም ዘይብላ እዩ። ኩሉ ኣሜሪካዊ ነዚ ይርድኦ እዩ። ዕዳጋ ኣክስዮን እንተደይቡ ወይ እንተወሪዱ ህዝቢ ኣሜሪካ ነቲ ኩነታት ይርድኦ እዩ። እቲ ቁጠባዊ ጉዳይ ካብ ኒኩለራዊ ስግኣት ካልኣዊ ክብል ኣብሪሁ ይርከብ ኣሎ። እቲ ፕሬዚዳንት ዝኾነ ይኹን ብዘየገድስ ኣሜሪካ ኣብቲ ኲናት ክትዕወት ምዃና እውን ብምሉእ እምነት ገሊጹ ኣሎ። ብሰላም መንገዲ ይኹን ብኻልእ ኣማራጺ ክንዕወት ኢና፣ ብዝኾነ ኩርናዕ እንተሪኢኻዮ ተዓወት ኢና ክብል ተሰሚዑ ኣሎ። እዚ ከምዚ ኢሉ እንከሎ ተደራዳሪ ኢራን ኣሜሪካ ነቲ ግዴታዊ 14 ነጥብታት ዝሓዘ ውጥን ሰላም ክትቅበሎ ከም ዘለዋ ገሊጹ ኣሎ። ፕሬዚዳንት ኣሜሪካ ትራምፕ ምስ ኢራን ዝተገብረ ተኹሲ ደው ምባል ክፈርስ ቀሪቡ ኣሎ ክብል ዝሃቦ መግለጺ ዋና ተደራዳሪ ኢራን ምላሽ ሂቡሉ ኣሎ። ኣፈኛ ባይቶ ኢራን መሓመድ ጋሊባፍ ኣብ ኤክስ ገጹ ኣብ ዝለጠፎ መልእኽቲ ኣሜሪካ ነቲ ንልዕሊ ክልተ ኣዋርሕ ዝጸንሐ ግጭት ክተብቅዕ እንተደልያ መሰል ኢራን ከተኸብር ኣለዋ ኢሉ። ምኽንያቱ እቲ ዝሓለፈ ወርሒ ዝተኻየደ ድርድር ፈሺሉ እዩ ክብል እዩ ገሊጹ። ወሲኹ ድማ ነቲ ብኢራን ዝቐረበ 14 ነጥብታት ዝሓዘ እማመ ሰላም ካብ ምቕባል ሓሊፉ ካሊእ ኣማራጺ የብላን ክብል እውን ወሲኹ ኣሎ። ዝኾነ ካሊእ ኣገባብ ሙሉእ ስለ ዘይከውን ከምቲ ዝሓለፈ ብዘይካ ውድቀት ካሊእ የለን ኢሉ። ብተወሳኺ ኣሜሪካውያን ኣሰር እግሮም ኣብ ዘናውሕሉ እዋን ኣሜሪካውያን ከፈልቲ ግብሪ ንተወሳኺ ወጻኢታት ከም ዝቃልዑ ገሊጹ ኣሎ። እዚ ከምዚ ኢሉ እንከሎ ፕሬዚዳንት ኣሜሪካ ትራምፕ 14 ነጥብታት ዝሓዘ ውጥን ሰላም ኢራን ፍጹም ተቐባልነት የብሉን ክብል እዩ ገሊጽዎ። እዚ ኣብ ዝኾነሉ እዋን ሚኒስትሪ ምክልኻል ኣውስትራልያ ሪቻርድ ማርለስ ሃገሩ ናብቲ ብፈረንሳን እንግሊዝን ዝምራሕ ብጥብቂ ምክልኻል ዝግበር ተልእኾ ጸጥታ መራኽብ ንግዲ ወሽመጥ ሆርሙዝ ክትጽንበር ምዃና ገሊጹ ኣሎ። ከምቲ እቲ ሚኒስተር ምስ ወከልቲ 40 ሃገራት ድሕሪ ምዝርራብ ዝገለጾ፣ ኣውስትራልያ ነታ ቅድሚ ሕጂ ኣብቲ ዞባ ንሕቡራት ኢማራት ዓረብ ካብ መጥቃዕቲ ሰብ ኣልቦ ነፈርቲ ኢራን ንምክልኻል ኣብቲ ዞባ ተዋፊራ ዝነበረት ናይ ምክልኻል ነፋሪት ነዚ ሓድሽ ተልእኾ ከተውፊ ምዃና ገሊጻ ኣላ። ማርለስ ኣብ ዝሃቦ መግለጺ፣ ኣውስትራልያ ብዓባይ ብሪጣንያን ፈረንሳን ዝምራሕ ናጻን ጽሩይን ምክልኻላዊ ብዙሕ ሃገራዊ ዘለዎ ወተሃደራዊ ተልእኾ ምስ ተመስረተ ኣውስትራልያ ክትድግፍ ድልውቲ እያ ክብል ገሊጹ ኣሎ። እዚ ተልእኾ እዚ ሃገሩ ንውሕስነት ኣህጉራዊ ንግዲ ዘለዋ ተወፋይነት ብተግባር ንምግላጽ ዝዓለመ ምዃኑ እውን ወሲኹ ገሊጹ ኣሎ። እምበኣርከስ ክቡራት ተዓዘብቲ፣ ነዚ እዋን ዘደለናዮ ዜና ነዚ ዝመስል ነይሩ። ብኻሊእ ዜና እስካዕ ንራኸብ፣ ሰላም።